ምስ ምጅማር ኲናት ሓድሕድ ኢትዮጵያ ኣብ ሓንቲ ደንበ ተቓውሞ ፌስቡክ ኤርትራ ትበሃል ዓዲ ገሸልኩም። ኣብቲ ዓዲ ምስ ገሽኩ ብዙሓት ደለይቲ ፍትሒ ከም ዘለዉ ስለ ዝፈልጥ ኣብቲ ከተማ ምስ ወረድኩ፣ ብዙሓት ሰባት ይርኢ ርእሲ ዘይብሎም፣ ገሊኦም እዛ ርእሶም ፍርቂ። እሶም ዝኾኑ እዞም ኤርትራውያን ደለይቲ ፍትሒ ዝበሃሉ ገለ ይብል። ድሕሪኡ ሓደ ሰብ ይረክብ ምስ ምሉእ ኣካላት ዘሎ። እዚኦም፣ ደለይቲ ፍትሒ ኤርትራ እዚኦም ድዮም ገለ ኢሉ። እወ፣ እሶም እዮም ኢሉ። እዋእ፣ እታ ርእሶም ዳ መንታ ኮይና፣ ኣበያ ተሪፋ? ገለ ምስ በልኩ፣ ሓዲሽ ዲኻ ኣብዚ ዓዲ ገለ ኢሉ። እወ፣ ጋሻ። ፍሽኽ እንዳበለ፣ ሓቅኻ፣ ሓቅኻ፣ ደሓን ኣይትሰንብት። ካብ ክሳድ ንታሕቲ መሓውሮም ገለ ኣብዚ ደንበ ተቓውሞ እዩ ዝቕመጥ። እታ ርእሶም ድማ ኣብቲ ደንበ ህግደፍ ተሪፋ ኣላ። ክሳብ ትመጽእ ድማ ንጽበ ኣለና። ኣነ እውን ካብኦም እየ። ክሳብ ትመጽእ እታ ርእሶምሲ ንጽበ ኣለና። ሽግር ኮይኑ ዘሎ እሱ እኳ እዩ ገለ ኢሉ። እዋእ፣ እንታይ ትብል ኣለኻ? እወ፣ እወ፣ እሱ እንተዘይከውን ደኣ ህግደፍ ቀደም ምስ ተጓሕፈ ነይሩ ኢሉ። ግደፍ፣ ግደፍ፣ በጃኻ ሕጂ ኣይተሕርቐኒ፣ ክዝክረ ይደልን ኢሉ ገዲፍኒ ይኸይድ። ጉዕዞ ይቕጽል እንዳሓሰብኩ ማለት እዩ። ጀሚዖም ዘዕልሉ ብዙሓት ሰባት ይርኢ። ገሊኦም TPLF ክትወድቕ ቀሪባ፣ ኣብ ኤርትራ እውን ምናልባት ፍታሕ ክመጽእ ይኽእል እዩ። ገሊኦም ድማ ልዕሊ ህግደፍ ጠንቂ ናይዚ ኩሉ ሽግር ኣብ ኤርትራ ጃንዳ ወያነ እያ። ዩኒቨርሲቲ ክዕጾ፣ ሰብ ክእሰር፣ ሕክምና ክዕጾ፣ ሰብ ክስደድ፣ ሰብ ክእሰር፣ ክጭፍለቕ ዝገበረት እዛ ስርዓት እዚኣ እያ። ህግደፍ ደሓን ግደፎ፣ ደሓር ክንሪኦ ኢና ኢሎም ዝዛረቡ ምስ ብልጽግና ወጊኖም ዘለዉ ደለይቲ ፍትሒ። ገሊኦም ድማ TPLF እንድሕር ወዲቓ መዛ ልኡላውነት ኤርትራ እውን ከምዘየላ ጥራሕ ክንቀብጻ ክንክእል ኣለና ኢሎም ስግኣት ዝገበሩ ይርኢ። ሕልፍ ምስ በልኩ ንኦም ብዛዕባ ተኣምራት ነገሩ፣ ብዛዕባ ስየ ብርሃ፣ ብዛዕባ ካልኦት፣ ብዛዕባ ናይ ልኡላውነት ኤርትራ ባሕሪ ዝዛረቡ ብዛዕባኡ ዝካትዑ። ገሊኦም ድማ ዓረብ ክንዛረብ ኢና ይብሉ። እቶም ገለ ኸዓ ኖ፣ ዓረብ ቋንቋና ኣይኮነን ኣይትዛረቡን ኢኹም ዝብሉ። ሕልፍ ምስ በልኩ ኣውራጃ ሓማሴና ሽግር ኮይናትና ዘላ። እዚኣ ገለ ኢሎም በቃ ሓሪቖም ዛረቡ። ንኦም ሕልፍ ክብል ከለኹ ሓደ ንብዙሓት፣ ገለ ብርክት ዝበልዮም ሰሙን ኣኪቡ እንታይ ይብሎም? እዞም ቀቢላታት ነዚኦም ኣብ ካምፕ ጌርካ መግብን ማይን ትህቦም፣ ዕግርግር ዝበለ ድማ ትድስቖ ዝብል ምስ ሰማዕኩ፣ ወይለከኸ ኣነ ደኣ ካብቶም ቀቢላ እንድየ ብኣይ ከይጅምር ኢለ ሂድማ ደገ ይወጽእ ካብ ታሕቲ። እንዳኸድኩ ደሓር ሓደ ነገር ክርድኣኒ ክኢሉ። እሱ ድማ ሓቅና እንዲና ኤርትራውያን ሽግርና ከይንፈትሕ። እዞም ኩሎም ደለይቲ ፍትሒሲ መብዛሕትኦም ብዛዕባ ሳዕቤን እዮም ዝዛረቡ ዘለዉ። ብዛዕባ ናይ ደገ ጸላእቲ እዮም ዝዛረቡ ዘለዉ። ቀንዲ ጸላኢና ይፈለጥና ማለት ድዩ ክሳዕ ሕጂ? ኣይ፣ እንዳበልኩ እንዳጓሃኹ መገደይ ይቕጽል ማለት እዩ። ቀንዲ ጸላኢኻ ዘይምፍላጥ ክትስዕሮ እውን ተኽእሎ የለን ማለት እዩ። ቀንዲ ጸላኢኦም ዝፈልጡ ሰባት ቀዳምነት ሂቦም ብኸመይ፣ መኣስ፣ ምስ መን ጸላኢና ክንስዕሮ ንኽእል ኢሎም ስትራተጂ የውጽኡ። ንሕና ግን ገና ገና ብዛዕባ ሳዕቤን ንዛረብ ኣለና። ጉህየ። ምኽንያቱ ሳዕቤንን ጠንቅን ክንፈልዮ ክንክእል ኣለና። ሳዕቤንን ጠንቅን ፈሊኻ ዘይትፈልጥ እንተኾይንካ ፍታሕ ክትረክብ እውን ኣይትኽእልን ኢኻ። ምኽንያቱ እቲ ሳዕቤን ብዙሕ እዩ። በብሓደ ንኡ ክትካታዕ፣ ብዛዕባኡ ክትዛረብ እንተኾይንካ ግዜ የለን። ንኣብነት ኢንፌክሽን ወይ ረኽሲ ዝበሃል ሕማም ምልክታት ኣለዎ። ክቀይሕ ይኽእል፣ ረስኒ ክህልዎ ይኽእል፣ ሓደ ሰብ፣ ክሓብጥ ይኽእል፣ ቃንዛ ክስዕል ይኽእል። እዚ ምልክታት እዚ ድማ በብሓደ ይኮንካ መድሃኒት ትበ ንኹሉ። እንታይ ደኣ፣ ኣንቲቢዮቲካ ትበሃል መድሃኒት ኣላ። ንኣ እንድሕር ሂብካ እቲ ባክቴርያ ይቕተል እሞ ይመውት። እቲ ሳዕቤን ምልክታት ድማ ይጠፍእ። ኣብ ኤርትራ ዘሎ ሽግር ድማ 95% ብዛዕባ እቲ ጠንቂ ጥራሕ እንተንዛረብ ክጠፍእ ይኽእል ዝብል ኣተሓሳስባ እውን መጺእኒ ማለት እዩ። ካልእ ናይ ውሽጥን ናይ ደገን ጸላእቲ ዝበሃሉ ሓደ ግዜ ኣብ ገለ ዘንበብኩ ኣብ 1838 ኣብርሃም ሊንኮልን ፕረዚደንት ናይ ኣሜሪካ ብዙሕ ህዝቢ ኣሜሪካ፣ ብዙሓት ኣሜሪካውያን ካብ ናይ ደገ ጸላእቲ እዮም ዝፈርሑ፣ እቲ ሓቂ ግን ከምኡ ኣይኮነን። ንኣሜሪካ፣ ኣፍሪቃ፣ ኤውሮጳ፣ ኤሽያ ብሓደ ሓቢሮም እንተዝቃለሱ ኣንጻርና ደው እንተዝብሉ ክስዕሩና ኣይክእሉን እዮም። ናይ ውሽጥና ጸላኢ ንኣና ከውድቕ ዝኽእል ናይ ውሽጦም ጸላኢ ዝበሃል ዝነበረ ሽዑ ኣብቲ ግዜ ጸለምቲ መሰል ዝበሃል ኣይነበሮምን። ከም በራይ ተቖጺሮም ይርገጹ ይጭፍጨፉ እዮም ነይሮም። ነዚ ግዕዙይ ምሕደራ እንተዘይዓረና ነቲ ፈደራላዊ ምሕደራ ነዛ ሃገር ኣብ ሓደጋ ከውድቕ ዝኽእል እዚ ጥራሕ ኢሉ ኣሚኑ። ንሕና እውን ብዛዕባ ሳዕቤናት ምዝራብ፣ ብዛዕባ ናይ ደገ ሓይልታት ምዝራብ ነቲ ሽግር ክፈትሖ ኣይክእልን። እቲ ዝዓበየ ሓደጋ ኣብ ዓድና እዩ ዘሎ። ኣብ 1993 ኢሳያስ ኣብ ኣዲስ ኣበባ ኣብ ኮንፈረንስ ጋዜጠኛ ኮንፌደሬሽን ኤርትራን ኢትዮጵያን ከመይ ትርኢ ኢልዎ። ዋይ ኖት? ስለምንታይ ክኸውን ዘይክእል? እዚ ብቁጠባ ጀሚሩ ፖለቲካዊ ክውዳእ እዩ። ምናልባት እቲ ፖለቲካዊ ዝበሃል ዘሎ እዚ ሕጂ ዝተጀመረ ንሪኦ ዘለና ክኸውን ይኽእል። ስለዚ ኣብ ኣዲስ ኣበባ በዓል ተኣምራት ነገሩ፣ በዓል ካልኦት ኣብ ስቱድዮ ኮይኖም ባሕሪ ናይ ኤርትራ ገለ ብዙሕ ክልፍልፉ ይኽእሉ። እቲ ዝዓበየ ሓደገኛ ግን ኣብ ኩርሲ ናይ ሃገርና፣ መርሕነት ናይ ሃገርና ኮፍ ኢሉ ብዛዕባ ኮንፌደሬሽን ዝዛረብ ሰብ እዚ እዩ። እሱ እዩ ከፍርሃና ዘሎ፣ እሱ እዩ ከስግኣና ዘሎ። 93 ዓመትን ፈረቓን ገይራ ኣላ ሽዑ ዕድመ ኤርትራ ማለት እዩ። ሰብ ሓዘኑ ከይወድአ፣ ንብዓቱ ከይደረዘ፣ ኣብ ልዕሊኡ ዝወረደ ግፍዒ ከይተኻሕሰ፣ ከይተሓከመ፣ እሱ ብዛዕባ ኮንፌደሬሽን ይዛረብ ነይሩ። ስለምንታይ? ቃልሲ ናቱ ልኡላዊት ሃገር ኤርትራ ዘይኮነ ዓባይ ኢትዮጵያ ክመርሕ እዩ። ኩርሲ ናይ ሃይለ ስላሴ ክወርስ ስለ ዝደለዩ ክትብል ትኽእል። ስለዚ ካብ ናይ ደገ ጸላእቲ ታርጌትና ኣብ ናይ ውሽጢ ጸላኢ ክንገብሮ ክንክእል ኣለና። ብዙሓት ሰባት እንታይ እዮም ዝብሉ? TPLF፣ TPLF፣ ካብ ህግደፍ ንላዕሊ እቶም ደለይቲ ፍትሒ ንበሃል ብዛዕባ ህወሓት ንዛረብ፣ ብዛዕባ ካልእ ሳዕቤናት ንዛረብ። እቲ ሓቂ እንድሕር ሪእና ግን TPLF ሳዕቤን እዩ፣ ጠንቂ ህግደፍ እዩ። ተጋድሎ ሓርነት ክድምሰስ ዝገበረ ህዝባዊ ግንባር እዩ። ስለምንታይ? ኣሕዋቱ ንጓና ኣሕሊፉ ዝሃበ ልክዕ ከምዚ ኣቢ ዝገብሮ ዘሎ። እዚ ድማ ብሕጊ ከሕትቶ ይኽእል እዩ። 98 ኲናት ዝጀመረ ህግደፍ እዩ። ሳዕቤን ድማ ነቶም ኣብ ኢትዮጵያ ዝነብሩ ኤርትራውያን ንብረቶም ክዝረፍ፣ ብኢሰብኣዊ መገዲ ክስጎጉ ገይሩ። TPLF ሓወልቲ ስውኣት ኣፍሪሳ፣ ሓወልቲ ናይ ስውኣት ብስሚንቶ፣ ብእምንን ብጦብን ብጡብን ዝተሰርሐ እዩ። እዚ ክትሰርሖ ቀሊል እዩ። ህግደፍ ነቲ ብደምን ዓጽምን ስውኣትና ዝተሰረተ ልኡላዊት ሓርነት ዘለዋ ሃገር ከይትህሉ ይጽዕር ኣሎ፣ ዕንቅፋት ይገብር ኣሎ። ኣየናይ እቲ ዓቢ ገበን፣ ኣየናይ እቲ ዓቢ ጸላኢ፣ ነዚ ክፈላሊና ክንርኢ ክንክእል ኣለና። TPLF 75,000 ሰጒጉ፣ ድሕሪኡ 250,000 ተቐቢሉ። ገሊኦም ወረግ ኣብ ዶብ ምስ ነብሶም እንዳሃደሙ ዝተረሸኑ ነይሮም። ገሊኦም ተሃሪሞም ከለዉ ዝኣተዉ፣ ሕክምና ዝረኸቡ፣ ትምህርቲ ዝረኸቡ፣ ስራሕ ረኺቦም ኣብኡ ዝሰርሑ ኤርትራውያን ብዙሓት እዮም። ካብ ኣብ ውሽጢ ምስ ህግደፍ ምንባርሲ ምስ ህወሓት ምንባር፣ ምስ በዓል ናይ ሱዳን መንግስቲ ምንባር፣ ኣብ ካልኦት ሃገራት ምንባር መሪጹ ሰብ። ህግደፍ እቲ መንግስትና ንብሎ ዘለና ሚልዮን ዝኸውን መንእሰያት ሰጒጉ። ብዛዕባኡ ዘይንዛረብ ሚልዮን 250 ዝተመዝገበ ጥራሕ ኣብ ኢትዮጵያ ኣሎ። ዘይተመዝገቡ ክንደይ ክኾኑ እዮም? ኣብ ሱዳን ክንደይ ኣሎ? ኣብ የመን ክንደይ ኣሎ? ኣብ ኤሮጳ ከባቢ ሚልዮን ዝኸውን ኣዲኡን ኣቢኡን ንብረቱን ገዲፉ ሃጽ ኢሉ ከም ዝጠፍእ ግበሮ። ብኸመይ ሰጒግዎ እንድሕር ኢልኩም፣ ኪድ ኣይትበሎ ከም ዝኸይድ ንግበሮ። ደሓር ወላ መሬቱ ገዲፍካዮ ህግደፍ እንዳሃደምካ ይርሽነካ። መርገም እዩ። ደሓር እዚ ኩሉ ገይሩ ድማ ብጥይትን ገለን ኣፋኒካ ኣብ ሱዳን ጽሬት ዝሰርሑ ነዛ ከብዶም ዝዕንግሉ ሰባት 2% ክፈሉ ኣሎ። ኣብ ሱዳን ዘሎ እዚ መንግስቲ ኤርትራ ዝበሃል እቲ ስርዓት ኣብ ኣስመራ ዘሎ ብዛዕባ እዚ ኢና ክንዛረብ ዘለና። ነዚ ኢና ክንቃለስ ዘለና። ብዘይጠቅም ቋንቋ ዓረብ ዶ ገለ ዶ፣ እዚ ጽባሕ ኣብ ዓድና ምስ ህዝብና ንውስኖ ንሪኦ ነገር እዩ። ኣብዚ ፌስቡክ ዮናስ ዓረብ ኣይትዛረብን ስለ ዝበለካ ለውጢ ዝመጽእ የለን። ክትዛረብ ስለ ዝበለካ እውን ክትዛረብ ማለት ኣይኮነን። ህግደፍ 28 ዓመት ዝኸውን ኣብ ልዕሊ ህዝቢ ኤርትራ ኲናት ኣዊጁ ኣሎ። ብኸመይ እንድሕር ኢልኩምኒ፣ ቁጠባዊ፣ ስነ ኣእምራዊ፣ እቲ ግብራዊ ኲናት እዩ። እዚ ድማ ህዝቢ ኤርትራ ከይምዕብል፣ ከይመራመር፣ ከይፈላሰፍ፣ እዚ ገይሩ ዘሎ። ነቲ ናይ ደገ ኣብ ስደት ዝርከብ ኤርትራዊ እውን ብቁጠባ ከይምዕብል ከም ዝርመስ ገይርዎ። ብኸመይ እንድሕር ኢልኩም፣ ነቲ 100 ዶላር 6 7,000 ዝሽረፍ ዝነበረ 1,200 ከም ዝሽረፍ ገይርዎ። እዚ ማለት 200 ዝሰድድ 400፣ 400 ዝሰድድ ኣብ ወርሒ 800 ክሰድድ ክኽእል ኣለዎ። ብኸምዚ መገዲ ድማ እቲ ኣብ ደገ ዘሎ እውን ልክዕ ከምቲ ኣብ ውሽጢ ዘሎ ብቁጠባዊ ተረሚሱ ከይዓቢ ኣብ ሽግር ኣብ ቃንዛ ይነብር ማለት እዩ። እዚ እቲ ስርዓት ዝገብር ዘሎ። ኣብዚ ግዜ እዚ እንድሕር ኢልና ብዙሓት ደለይቲ ፍትሒ ሚሳይል ተደርብዩ ኢልና ንዛረብ ኣለና። ሚሳይል ሳዕቤን እዩ። እቲ ጠንቂ ህግደፍ እዩ። ስለምንታይ? ባዕዳዊ ሰራዊት ኣብ ውሽጢ ኤርትራ ኮይኑ ክድብድቦ ንህዝቢ ትግራይ፣ መንግስቲ ትግራይ እሶም እውን ክድርብዩ እዮም። ኖ፣ ኣብዚ ህዝቢ ስለ ዘሎ፣ ኣብ ውሽጢ ህዝቢ ኮፍ ኢሉ እንዲ እቲ መንግስቲ ክሳይ ዝገብር ዘሎ። ሰንዓፈ እንታይ ድዩ? ዛላምበሳ እንታይ ድዩ? ህዝቢ የለን ድዩ ኣብኡ? ኣብ ማእከል ህዝቢ ኮይኑ እንዲ እቲ ሰራዊት ህግደፍ ዝቃለስ ዝነበረ፣ ሰራዊት ኣብኡ ዝቃለስ ዝነበረ። ኣብ ሰንዓፈ ዘይተደርበየ ኢልኩም ብዙሓት ሓፍኮፍ ትብሉ ነይርኩም። ኣብ ዛላምበሳ ዘይተደርበየ ኣብቲ ሰራዊት ኣብኡ ዘለዉ ህዝቢ ዘይኮነ ኤርትራውያን፣ ኣስመራ ዘለዉ ጥራሕ ድዮም ህዝቢ ኤርትራ? እቲ ኣብ ዶብ ዘሎ ኤርትራዊ ዘይኮነን ኣብኡ ክድርበ እቲ ሚሳይል ኢኹም ትደልዩ ነይርኩም። ክንሓስብ ክንክእል ኣለና። ካብ ኤርትራ ሚሳይል ክድርበ ከሎ ትግራይ ከኣ ዕምበባ ደብዳበ ናይ ሰላም ክትሰደና ኣይትኽእልን እዩ። ስለዚ ዘራግ ማይ እንከሎ ጽሩይ ማይን ይስተን ከም ዝበሃል፣ ኢሳያስ እንከሎ ኣብ ኤርትራ ናይ ሰላም ደብዳበ ክመጽእ ኣይክእልን እዩ። ብዙሓት ኣብዚ ግዜ ሰረቕቲ፣ ሰራዊት ኤርትራ ንብረት ይሰርቕ ኣሎ ምስ ተባሃለ መራ ደላይ ፍትሒ ዝበሃል መራ ሓሪቑ። ስለምንታይ ንሓርቕ? መጀመርታ ህዝብን ስርዓትን ፈላሊና ክንርኢ ክንክእል ኣለና። ኣብ 98 ህዝቢ ኤርትራ ክዝረፍ ንብረቱ ዝገበረ እኮ TPLF እዩ። ህዝቢ ኢትዮጵያ ኣይኮነን። እቶም እቲ ህዝቢ እውን እንተሰረቐ TPLF ከም ዝግበር ምስ በሎ፣ መንግስቲ ኢትዮጵያ ከምኡ ምስ በለ እዩ ናይ ህዝቢ ንብረት ክስረቕ ክኢሉ። ቅድሚኡ ዘይሰረቕዎ ህዝቢ ኢትዮጵያ ኣይሰረቑን። እቲ ስርዓት ሕማቕ ምስ መሃሮም ግን ሕማቕ ገይሮም። ሕጂ እውን እቲ ኣብ ኤርትራ ኣቦኡን ኣዲኡን ዝኣስር ሚኒስተር፣ ወዲ 80፣ 93 ዓመት ዝኣስር ወተሃደር፣ ሱዳን ተስግሩ ተባሂሎም ኣሕዋቶም ቆለውኡ ንኣሽቱ ዝርሽኑ ወተሃደር ኣብ ኢትዮጵያ ዓራት ኩስኩስቲ ክሰርቁ ኣይክእሉን፣ ክወስዱ ይክእሉን፣ ክወስዱ ይኽእሉ እዮም። ምኽንያቱ ኣብ ዝሓለፈ 28 ዓመት ወተሃደር ኤርትራ እንታይ ስርሑ ንፈልጥ ኢና። ከምቲ ዝበልክዎ ውግእ ኣብ ልዕሊ ህዝቢ ኤርትራ እዩ ተኣዊጁ። ዶዘራት ናይ ኤርትራ ኣየናይ ጽርግያ ኣውጺኡላ ኣብ ኤርትራ? ኣየናይ ጽርግያ? እቲ ጽርግያ ጥልያን ዘውጽኦ ብኡ ኢና ንኸይድ ዘለና። ዶዘራት ናይ ኤርትራ እኮ ገዛውቲ ናይ ህዝቢ ኤርትራ ከፍርስ እዩ ተገዚኡ ዘሎ። እዚ ኩሉ ዶዘራት ዘርእየና ካብ 28 ዓመት ገዛ ይሰርሕ ሓደ ድኻ፣ እሱ ድማ የፍርሶ። ስለዚ ዓራት ሰሪቑ ሻዕብያ፣ ህግደፍ ተባሂሉ ክንሓርቕ የብልናን። ስርዓት ህግደፍ ንፈልጦ ኢና። ኣብ ገዛና ከምዚ ዝገብር ኣብ ጓና ዓዲ ከይዱ እሞ ኸዓ ጸላእተይ ዝብሎም እንታይ ከም ዝገብር ኩላና ንፈልጦ ኢና። እቲ ዝዓበየ ጌጋ ግን ንዓይ ዝገረመኒ ኩሉ ግዜ ከምዚ ናይ ብዛዕባ ሓወልቲ ብዙሕ ንከታተል ዝነበርና፣ ሓወልትስ እንታይ እዩ? ዕላማ እዩ እቲ ኣገዳሲ። መንደቕ እዩ ሓወልቲ ብሽሚንቶ ዝተሰርሐ። ብዛዕባኡ ንካታዕ ነርና። እቲ ዝዓበየ ዕላማ ናይ ስውኣት ተጠሊሙ ከሎ፣ ተረጊጹ ከሎ። ሕጂ ድማ ኣሕዋትኩም ኣብ ኢትዮጵያ ይሞቱ ኣለዉ፣ ይስውኡ ኣለዉ እንዳተባሃልና ሰረቕቲ፣ ነታ ሰረቕቲ ትብል ቃል ወሲድና ጥቕሲ ንጥቕሲ ፌስቡክ። ስደተኛታት ከም ዝኾኑ ኣለዉ እንዳተባሃልና ብዛዕባ ሞት ናይ ወያነ TPLF ንዛረብ። ብጽልኢ ናይ ወያነ ሃገር ክንሰርሕ ኣይንኽእልን ኢና። ሪሊ። ስለዚ ኣገዳሲ ንዓና ኣሕዋትና እዮም። ኣሕዋትና ድማ ኣብ ኢትዮጵያ ከይዶም ይሳቐዩ ኣለዉ። ነዚ እውን ዘይኣምኑ ደለይቲ ፍትሒ ኣለዉ። በዓል ዶክተር ዓንደብርሃን ማለት እዩ። ይጠራጠር እየ፣ ኣይኣምኖም እየ፣ ኣብን ምናልባት ክገብርዎ ይኽእሉ እዮም። እዚ ኩሉ ኮንጎ፣ ሪፓብሊክ ኦፍ ኮንጎ ሰራዊት ሰዲዱ፣ ኣብ ሶማል፣ ኣብ የመን፣ እሞ ኸዓ ኣብ ትግራይ ምስቶም ቀንዲ ጸላእቱ ዝበሃል ኣብኡ እውን ክሰድድ ኣይክእልን ኢልና ንሓስብ። እዚ ፈላሊና ክንፈልጥ ክንክእል ኣለና። በዓል ዶክተር ዓንደብርሃን ብዛዕባ እታ ሚሳይል ይዛረቡ ነይሮም። ሕጂ ደኣ ብዛዕባ ሰራዊት ኤርትራ ኣብ ኢትዮጵያ ከም ዘሎ ተረጋጊጹ ይበሃል ኣሎ። ስደተኛታት ይከላበቱ ኣለዉ ይበሃል ኣሎ። ኣነ ዕላዊ ከምቲ ኣብ ፌስቡክ ቅድም ዝጸሓፎ ሕጂ ኸ ዘይኩንን ንዩኤን ዘይጽውዕ ፓብሊክ ምናልባት ጽሒፉ ኸውን ኣብቲ ውሽጢ። እዚ እዩ ብዛዕባ ቁም ነገር ክንዛረብ ክንክእል ኣለና። ናይ መጠረሻ ክብላ ዝደሊ ከመይ ዓይነት ደላይ ፍትሒ ንህዝቢ ኤርትራ ክሕግዝ ዝኽእል? ንህዝቢ ኤርትራ ክሕግዝ ዝኽእል ሓይሊ ናይ ለውጢ ጸላእቲ ናይ ህግደፍ፣ ጸላእቲ ናይ ኢሳያስ፣ ፈተውቲ፣ ኣማኸርቲ፣ መሳርሕቲ፣ መማኸርቲ ህዝቢ ኤርትራን ደለይቲ ለውጥን ክቅይር ዝኽእል እምበር ነቲ ቂምታ ኢሳያስ ዝመሃዞ ሒዙ ሓቂፉ ብዛዕባኡ ዝዛረብ ሓይሊ ለውጢ ከምጽእ ኣይክእልን እዩ። ለውጢ እንድሕር ምጽኡ ድማ ንህዝቢ ኤርትራ ደሓር ኣብ ካልእ ኲናት ክወስዶ ከም ዝኾነ እዚ ርጉጽ እዩ። ብዝተረፈ ናይ ሎሚ መዓልቲ መልእኽተይ ኣብዚ ወዲአ ኣለኹ። ብኻልእ ኣርእስቲ ክሳብ ንራኸብ ሰናይ ቅነ። እዛ ቪድዮ መሃሪት እንድሕር ረኺብኩም ኣብ ኩሉ ሰብ ክትበጽሕ ሸር ክትብሉ፣ ላይክ፣ ሳብስክራይብ ከይትርስዑ እንዳዘኻኸርኩ ሰናይ ቅነ። ሓውኹም ዮናስ እየ። ፒስ።